ኣብዚ ዝዛዘም ዘሎ ዓመት ማሕበራዊ ጸገማት ዜጋታት ንምቅላል ኣብ ኩለን ንኡሳን ዞባታት ባርካ ኣድማዒ ስራሕ ከም እተሰላሰለ ዓመታዊ ንጥፈታት ጨንፈር ሚኒስትሪ ዕዮን ሰብኣዊ ድሕነትን ንምግምጋም ኣብ ከተማ ባረንቱ ኣብ ዝተኻየደ ርክብ ተሓቢሩ። ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓምድ ኣብ ዘስምዖ ቃል፣ ሚኒስትሪ ዕዮን ሰብኣዊ ድሕነትን ዘካይዶ ዘሎ ንጥፈታት ማሕበራዊ ጸገማት ዘለዎም ዜጋታት ኪኖ ግዝያዊ ሽግሮም ምቅላል ካብ ተጸባይነት ክገላገሉ ዘኽእሎም ምዃኑ ጠቒሱ፣ ኣብቲ ሓያል ጻዕሪ ዝሓትት ስራሕ ተዋፊሮም ንዝነጥፉ ዘለዉ ኣባላት ሚኒስትሪ ብምምጓስ፣ ምምሕዳር ዞባ ምትሕብባሩ ብዝለዓለ ክደፍኣሉ ምዃኑ ኣረጋጊጹ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣቶ እዮብ ኪዳነ ብወገኑ፣ እቲ ርክብ ኣብዚ ዓመት እዚ ንዝተኻየደ ንጥፈታት ድኻማቱን ብልጫታትን ብግቡእ ብምግምጋም፣ ንዓመታ ዝሓሸ ስራሓት ንምክያድ ዝሕግዝ ምዃኑ ጠቒሱ፣ ኩሎም ኣብቲ ዞባ ዝነጥፉ ኣባላት ሚኒስትሪ ድልውነቶም ንዝበለጸ ስራሕ ከረጋግጹ ኣዘኻኺሮም። ብመሰረት ዝቐረበ ጸብጻብ፣ 120 ኣለይቲ ዘኽታማት ስድራ ቤታት ብጥሪትን ትካልን ከም እተጣየሱ፣ ንጽጉማት ተምሃሮ ናይ ናውቲ ትምህርትን ዲቪዛን ዘጠቓልል ገንዘባውን ዓይነታውን ሓገዛት ከም እተገብረ፣ ንተኣለይቲ ስንኩላን ማሕበራውን ምምሕዳራውን ኣገልግሎታት ከም እተዋህበ፣ ከምኡውን ኣብ ምንባይ ስድራ ቤት ስውኣት ኮማዊ ተሳትፎ ንምዕዛዝ ጎስጓሳት ከም እተኻየደን ዘተባብዕ ውጽኢት ከም ዝተረኽቦን ኣበሪሁም። ብዘይካዚ ዕድላት ሸቕለት ንምስፋሕ፣ ዝምድናታት ኣስራሕትን ኣሰራሕተኛታትን ንምሕያል፣ ኣብ ትካላት ቁጽጽራዊ ስራሓት ንምክያድ ዝተኻየዱ ንጥፈታት እውን ጽቡቕ ውጽኢት ከም እተረኽቦ ተገምጊሙ። ተሳተፍቲ ኣብ መወዳእታ ኣብ ምቁጽጻር ትካላት፣ ምስራጽ ኣፍልጦ ሕጊ ዕዮ፣ ምምላስ ናብ ስንኩላን ዝተዘርግሐ ልቓሕ፣ ከምኡውን ምድልዳል ዝምድናታት መሻርኽቲ ዘሎ ድኽመት ክእለ፣ ኣብ ዝመጽእ ዓመት ልዑል ኣድህቦ ክወሃቦ ተላብዮም። ሚኒስተር ዕዮን ሰብኣዊ ድሕነትን ሰልማ ሓሰን ኣብ ዘስምዓቶ ቃል፣ ኣብቲ ዞባ ዝዕመም ዘሎ ስራሕ ዝምስገን እኳ እንተኾነ፣ ዝያዳ ክሕይል ከም ዝግባእ ጠቒሳ፣ ድሕነት ህጻናት ልዑል ኣተኩሮ ተዋሂብዎ ክስራሓሉ ንኣባላት ሚኒስትሪ ኣዘኻኺራ። ሓረስቶት ምምሕዳር ከባቢ ሸባሕ ንኡስ ዞባ ጊንዳዕ ዝራእቶም ኣብ ጽቡቕ ኩነታት ከም ዝርከብ ገሊጾም። ኣቶ ኢብራሂም መሓመድን መንእሰይ ኣድም መሓመድ ስዒድን ንኤሪና ኣብ ዝሃብዎ ሓበሬታ፣ ካብ ጎቦታት ዝወርድ ወሓይዝ ብያታዊ ኣገባብ ጀሪፍ ኣብ መሬቶም ብምውዓል ብዘካየድዎ ጻዕሪ፣ ሎሚ ዓመት ሕርሽኦም እኹል ማይ ብምርካቡ፣ ካብ ናይ ዝሓለፈ ዓመት ዝሓሸ እቶት ክረኽቡ ዘለዎም ተስፋ ብምግላጽ፣ ንዝበረኸ እቶት ጻዕርታቶም ብዝለዓለ ክቕጽልዎ ምዃኖም ኣረጋጊጾም። ኣብ ምምሕዳር ከባቢኦም ስቡሕ ናይ ሕርሻ መሬት ከም ዝርከብ ዝሓበረ ሓረስታይ መሓመድ ስዒድ ዑመር፣ ሓረስቶት እቲ ከባቢ ነዚ ጸጋ እዚ ኣብ ረብሖኦም ብምውዓል እቶቶም ከኻዕብቱን ውሕስነት መግቢ ከረጋግጹን ከም ዝጽዕቱ ኣረዲኡ። እቶም ሓረስቶት ኣብ መወዳእታ ኣብቲ ከባቢ ተራእዩ ዘሎ ኣንበጣን ደቀቕቲ ባልዓትን ቅልጡፍ ስጉምቲ ክውሰደሎም ብምዝኽኻር፣ ብወገኖም ኣብ ምጥፍኦም ክተሓባበሩ ድሉዋት ምዃኖም ኣረጋጊጾም። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ ጊንዳዕ ኣቶ ኪዳነ ይሕደጎ ንኤሪና ኣብ ዝሃቦ ሓበሬታ፣ ነቲ ዝተራእየ ኣንበጣ ንምቁጽጻርን ንምጥፋእን ሓያል ጻዕሪ ይካየድ ከም ዘሎ ጠቒሱ፣ ኣብ ምክትታሉ ብዝሰፍሐ ከም ዝዓዩ ሓቢሩ። ነበርቲ ምምሕዳር ከባቢ ቀርጸት ንኡስ ዞባ ሓልሓል፣ ካብቲ ፈቐዶ ፋሕ ኢሎምሉ ዝነበሩ ጎቦታትን ስንጭሮታትን ሳላ ዝተጠርነፉ፣ ተጠቀምቲ መሰረታዊ ማሕበራዊ ኣገልግሎት ክኾኑ ከም ዝበቕዑ ገሊጾም። ኣመሓዳሪ እቲ ምምሕዳር ከባቢ ኣቶ ማሕሙድ መሓመድ ኑር ንኤሪና ኣብ ዝሃቦ ሓበሬታ፣ ዛጊት ኣብቲ ምምሕዳር ከባቢ ብጸሓያዊ ጸዓት ዝሰርሕ ፕሮጀክት ማይ፣ ካብ መባእታ ክሳብ ማእከላይ ደረጃ ዘገልግል ትካል ትምህርቲ፣ ከምኡውን ኣገልግሎት ቴሌፎን ንምርግጋጽ ትሕተ ቅርጺ ተዋዲዱ ከም ዘሎ ብምምልካት፣ እዚ ኣብ ዕለታዊ መነባብሮኦም እወታዊ ኣስተዋጽኦ ይገብር ከም ዘሎ ኣረዲኦም። እቲ ምምሕዳር ከባቢ ኣብ እዋን ሓርነታዊ ቃልሲ ዓውደ ውግእ ምንባሩ ዝጠቐሰ ኣቶ ማሕሙድ፣ ሳላ እቲ ንርሑቕ ገጠራት ጠመተ ዝህብ ፖሊሲ መንግስቲ ኤርትራ፣ ናብ ትስፉው መጻኢ ዘለዎ ከባቢ ተለዊጡ ከም ዘሎ ብምምልካት፣ ምስቲ በብእዋኑ ዝብርኽ ዘሎ ንቕሓት ህዝቢ ኣብ ዘመናዊ ሕክምና ምውዳድ ትካል ጥዕና ኣገዳሲ ስለ ዝኾነ፣ ዝምልከቶ ኣካል ቆላሕታ ክገብረሉ ኣዘኻኺሩ። ኣገልግሎት ጥዕና ንምርካብ ናብ መለብሶ 18 ኪሎ ሜተር ክንጓዓዝ ኣሎና ዝበለ ኣቶ ማሕሙድ፣ ነብሰ ጾራት ግዳይ ሞትን ካልእ ጥዕናዊ ሽግራትን ይኾና ብምህላወን ፍታሕ ከም ዘድልዮ ኣመልኪቱ። ልዕሊ 4000 ትንፋስ ዝነብራ ምምሕዳር ከባቢ ቀርጸት ሓንቲ ካብ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል እያ። ኤርትራውያን ተቐማጦ ሽቱትጋርትን ከባቢኣን ጀርመን፣ ስንኩላን ነብሶም ክኢሎም ኣፍረይቲ ዝኾኑሉ ባይታ ንምፍጣር ዝግበር ዘሎ ዕማማት ንምዕዋት ሓገዛቶም ብዝለዓለ ከም ዝቕጽልዎ ኣህጉራዊ መዓልቲ ስንኩላን ምኽንያት ብምግባር ኣብ ዘካየድዎ ምትእኽኻብ ኣረጋጊጾም። ኣቦ ወንበር ማሕበር ስንኩላን ኣብ ሽቱትጋርትን ከባቢኣን ኣቶ ሑሴን ኸሊፋ ንንጥፈታት እቲ ማሕበር ኣመልኪቱ ኣብ ዘቕረቦ ጸብጻብ፣ እቲ ማሕበር ካብ ዝምስረት ኣትሒዙ ምስ ማሕበራትን ግዱሳት ውልቀ ሰባትን ብምትሕብባር ኣብ መዓላ ስንኩላን ዝውዕል ዝተፈላለየ ሓገዛት ከም ዘበርከተ ብምሕባር፣ ወደብትን ኣካየድትን ናይቲ ሓገዝ ንዝምስገን ንጥፈታቶም ብዝለዓለ ክቕጽልዎ ተላብዩ። ኣቦ ወንበር መንእሰያት ህግደፍ ኣብ ኤውሮጳ ኣቶ ቴድሮስ ጎይትኦም ብወገኑ፣ ምሕብሓብን ምሕጋዝን ስንኩላን ንመንግስቲ ጥራይ ዝግደፍ ዕማም ስለ ዘይኮነ፣ ነፍሲ ወከፍ ዓቕሚ ዘለዎ ዜጋ ኣበርክትኡ ክገብር ኣዘኻኺሩ። ንስንኩላን ዝግበር ሓገዛት ሕልናዊ ዕግበት ዝፈጥር ምዃኑ ዝጠቐሰ ኣቦ ወንበር ማሕበረኮም ኤርትራውያን ነበርቲ ሽቱትጋርድን ከባቢኣን ኣቶ ገብረትንሳኤ ገብረዝጊ ብግዲኡ፣ ማሕበራት ህዝባዊ ሰረት ኣውሒሰንን ኣደልዲለንን ብሓያል ናህሪ ክጓዓዛ መድረኽ ዝጠልቦ ከም ዝኾነ ኣስሚሩሉ። እቲ ሓያል ውህደትን ውዳቤን መንእሰያት ዝተንጸባረቐሉ ኣጋጣሚ፣ ጉጅለ ባህሊ ኣሰር ህጻናት ሽቱትጋርድን ካልኦትን ብዘቕረብዎ ዝተፈላለዩ ባህላዊ መሰናድኦታት ደሚቑ ከም ዝነበረ ካብቲ ቦታ ዝበጽሓና ሓበሬታ ኣመልኪቱ። ምምሕዳር ዞባ ማእከል ተባላሽየን ኣገልግሎት ኣቋሪጸን ዝጸንሓ ህዝባዊ ዓይነታት ምድሪ ንምጽጋን ዘውጽኦ መደብ ትግባሬኡ ስለ ዝተደናጎየ፣ እቲ ከባቢ መሊሱ ይበላሾን ጠንቂ ሕማማት ይኸውንን ስለ ዘሎ፣ እቲ መስርሕ ክቀላጠፍ ነበርቲ ዝተፈላለየ ከባቢታት ከተማ ኣስመራ ኣዘኻኺሮም። ነበርቲ ንኡስ ዞባ ገጀረት ኣቶ ተወልደ ኢሳቕን መንእሰይ ዳኒ ጎይትኦምን ኣብ ዝሃብዎ ሓበሬታ፣ መእከቢ ረሳሕ ፈሳሲ ናይታ ኣብ ከባቢኦም እትርከብ ዓይኒ ምድሪ ንእሽቶ ብምዃና፣ መጻኢት መኪና ሰሙናዊ እናምጸት ከም እትኣልዮ፣ ኣብ ትድንጉየሉ እዋን ግን እቲ ረሳሕ ፈሳሲ ናብ ጎደና ስለ ዝዛሪ እቲ ከባቢ ከም ዝብከል ብምጥቃስ፣ ብመሰረት ዝወጸ መደብ መሰረታዊ ጽገና ክግበረላ ኣዘኻኺሮም። ካብ ከባቢ ዕዳጋ እኽሊ ኣቶ ባይረ ሃይለን ነባሪት ንኡስ ዞባ ኣባሻውል ወይዘሮ ደሃብ መሓመድን ድማ፣ ብ29 ነሓሰ ምምሕዳር ዞባ ማእከል ዝተባላሸዋ ዓይነታት ምድሪ ክጽገና ዘሕለፎ ውሳነ፣ ኣብ ምውሓስ ጥዕና ነበርትን ኣከባብን ኣበርክቶኡ ልዑል ምዃኑ ብምምልካት፣ ክጽገና ዝተባህላ ብዚንጎ ምስ ተጋረዳ ዛጊት ናይ ምጽጋነን መስርሕ ብዘይምጅማሩ፣ ኣብ ርእሲ እቲ ጠንቂ ሕማማት ምዃነን ግርማ እቲ ከባቢ እውን ደዊነን ስለ ዘለዋ፣ ዳግማይ ቆላሕታ ክግበረለን ተላብዮም። ምድንጓይ መስርሕ ጽገና ናይተን ህዝባዊ ዓይነታት ምድሪ ካብ ክፍሊ ትሕተ ቅርጺ ዞባ ማእከል ምዃኑ ዝሓበራ ኣመሓደርቲ ንኡሳን ዞባታት ገጀረትን ኣባሻውልን ወይዘሮ ትብለጽ ተወልደን ወይዘሮ ኣልጋነሽ ትኩእን፣ ኣብ ክልቲኡ ንኡሳን ዞባታት ሓሓሙሽተ ህዝባዊ ዓይነታት ምድሪ እኳ እንተለዋ፣ ጻዕቂ ተጠቀምቲ ስለ ዘሎ፣ እቲ ዝተሓንጸጸ መደብ ብዝቐልጠፈ ክትግበር ጸዊዐን። ካብ ምክትታል ፕሮጀክትታት ክፍሊ ትሕተ ቅርጺ ዞባ ማእከል ጆሜትራ መለስ እምባየ ኣብ ዝሃቦ ሓበሬታ፣ ዝተበላሸዋ ህዝባዊ ዓይነታት ምድሪ ንኽጽገና ኣሃዱ ጽሬትን ካልኦት መሻርኽትን ዝነበረ ርስሓት ኣጽርዮሞ እኳ እንተነበሩ፣ እቲ ንመጸገኒ ዘድሊ ናውቲ መስርሕ ዕድጉ ስለ ዘይተዛዘመ ክጅምሩ ከም ዘይከኣሉ፣ እቲ ዝድለ ናውቲ ምሉእ ብምሉእ ምስ ተቐረበ ግን፣ ኣብ መጀመርያ 2014 ኩለን እተን ተባላሽየን ዘለዋ ዓይነታት ምድሪ ክጽገና ምዃነን ኣነጺሩ። ሞጎጎ ኣድሓነት ኣገባብ ኣሰራርሓኣ ዘለዋ ረብሓን እትገልጽ መጽሓፍ ተጋዳላይ ሎሬት ከባቢ ዘማዕብል ሰብ ምዃኑ እትገልጽ ሰከም ዘርእስታ መጽሓፍን ምልክታት ሕማማትን ኣገባብ ኣፈዋውሰኦምን እትሕብር ሕክምናዊ መጽሓፍን ኣብዚ ቅንያት እዚ ተመሪቐን ንንባብ በቒዐን። ብተጋዳላይ ደበሳይ ገብረሂወት ዝተጻሕፈት ተጋዳላይ ሎሬት ሞጎጎ ኣድሓነት ካብ ምብራስ ኣግራብ ከም እተድሕን ኣብ ምውሓስ ጥዕና ኣዴታት ልዑል ኣስተዋጽኦ ከም ዘለዋን እትገልጽ ብስእልታት ዝተሰነየ ቀዳማይ ክፋል፣ ከምኡውን ኣብ ማሕበራዊ ህይወት ታሪኽ ብረታዊ ገድልን ዘብርህ ካልኣይ ክፋል ዝሓዘት ክትከውን እንከላ፣ ብኣቶ መስፍን ሃይለ ዝተጻሕፈት ሰከም ድማ ኣብ ዓለምና ዝተኻየደ ዓበይቲ ኲናትን ኣብ ኣከባቢ ዝወረደ ዕንወትን ብምጥቃስ፣ ብከባቢኻ ንምግዳስን ተገዲስካ ናብ ምዕባለ ንምጉዓዝን እተተባብዕ እያ። ኣብ ዝቐረበ ገምጋም ተጋዳላይ ሎሬት፣ እታ መጽሓፍ ቀንዲ ብልጫ ንኣሰራርሓ ሞጎጎ ኣድሓነት ዝሕብር ብስእሊ ዝተሰነየ ጽሑፍ ብምስፋር፣ እታ ቆጣቢት ጸዓት ዝኾነት ኤርትራዊት ምህዞ ናብ ነፍሲ ወከፍ ገዛ ክትኣቱ ስለ ዘተባብዕ፣ ከምኡውን ኣብ እዋን ብረታዊ ቃልሲ ታሪኽ ህዝባዊ ምምሕዳርን ህይወት ቤት ማእሰርቲ ኣብ ግዜ መግዛእትን ስለ እትትርኽ፣ ኣብ ምስናድ ታሪኽ ሃገርና ዝህልዋ ኣገዳስነት ቀሊል ከም ዘይኮነ በሪሁ። 318 ገጽ ዝሓዘት መጽሓፍ ሰከም ድማ ንከባቢኡ ዘዕኑን ዘማዕብልን ሰብ ምዃኑ እተእምን ኮይና፣ ኣብ እዋን ውግኣት ዓለም ንዝሰዓበ ክሳራታት ተንቲና፣ ዝኾነ ሰብ ብከባቢኡ ተገዲሱ ንምዕባለ ክጓዓዝ እትደፋፍእ ምዃና ተገሊጹ። ዕላማ እታ ንልዕሊ 40 ሕማማት ዝርዝር ምልክታት፣ ጠንቂ፣ ሕክምናዊ መርመራ፣ ምክልኻልን ሕክምናዊ ፍወሳን እትሕብር ሳልሰይቲ መጽሓፍ ድማ፣ ኣፍልጦ ሕብረተሰብ ኣብ ውሽጣዊ ሕማማትን ምክልኻሉን ንምብራህ እትሕግዝ ኮይና፣ ንተምሃሮን ሰራሕተኛታትን ሞያ ሕክምና ኣብ ርእሲ እቲ ዘለዎም ኣፍልጦ ከም መወከሲ ኮይና ንኸተገልግል ከም ዝተዳለወት ደራሲ እታ መጽሓፍ ነርስ ጎይትኦም ጸጋይ ኣረዲኡ። ደረስቲ ኣብ ዝሃብዎ ርእይቶ፣ ምንባብ ኣብ ህይወት ዘለዎ ኣገዳስነት ልዑል ምዃኑ ጠቒሶም፣ ኣንበብቲ ብተገዳስነት ኣንቢቦም ኣብ ዕለታዊ ህይወቶም ክጥቀሙለን ኣዘኻኺሮም።